ሰላም ተኸታተልቲ ቀመም ሚድያ ሰላም ወሰናይ እናጠመነኹ ናብ ናይሎም መደብ ከብሎም ኣብዚ ግዜ እተን 10 ዝሓየላ ሃገራት ዓለምና እቲ ቀንዲ ከመምዘና ሓያላት ሃገራት ቀሪቡ ዘሎ ቁጠባዊ ሓይሊ ወተሃደራዊ ሓይሊ ቴክኖሎጂን ፖለቲካዊ ጽልዋን እዩ። እዚ ውጽኢት ናይ ዕለት 24 ጥቅምቲ 2024 ኮይኑ ደረጃታት ካብ ሰዓት ናብ ሰዓት ክፈላለ ይኽእል እዩ። ኣብዚ ቀረባ መዓልታት ካብ መዓልቲ ናብ መዓልቲ ምግምጣል ክረኣዩ ዝቐነየ ደረጃ ካብ መበል 9 ክሳብ 11 ደረጃ ሒዘን ዘለዋ እየን። ኣብዚ ዝርዝር ዘይነልዕላ ኣብ መበል 11 ዘላ ብራዚል እያ። ቁጥሪ 1 እቲ ኣብ ዓለም ቀዳመይቲ ዝሓየለት ሃገር ሕቡራት መንግስታት ኣሜሪካ እያ። ሕቡራት መንግስታት ኣሜሪካ ነዚ መስርዕ ንንውሕ ዝበለ ዓመታት እያ ብሒታቶ። ወተሃደራዊ ሓይሊ ሕቡራት መንግስታት ኣሜሪካ ኣብ ዓለምና ወናኒት ዝበለጸን ዝማዕበለን ቴክኖሎጂ ዘለዎ ወተሃደራዊ ሓይሊ እያ። ኣብ ርእሲ እዚ ዓመታዊ $850 ቢልዮን ብምስላዕ እቲ ኣብ ዓለም ዝበዝሐ ወተሃደራዊ ሓይሊ ባጀት ትስልዕ እያ። ኣብ ልዕሊ ሓይሉን ባጀቱን ኣብ ዝተፈላለዩ ሃገራት ዝተዘርግሐ ወተሃደራዊ ሓይሊ ኣለዋ። ብዘይካዚ ብመሻርክቱ ብከም በዓል ኔቶ ንጉልበቱ መሊሱ ጎቦ ይቕይሮ። ሓይሊ ባሕራ ሓይሊ ኣየራ ኮነ ሓይሊ ምድራ እቲ ዝረቐቐ ዕጥቂ ዝሰነቐ እዩ። ወናኒት ኒውክሌር እውን በዚ መሰረት ኣብ ዓለም ብወተሃደራዊ ሓይሊ ቁጥሪ 1 ትስራዕ። ቁጠባዊ ሓይሊ ኣብ 2024 ልዕሊ $26 ትሪልዮን ጂዲፒ ንኽትአቱ ትፅቢት ይግበር። ዛጊት ሕቡራት መንግስታት ኣሜሪካ ብቁጠባዊ መዳይ እውን እታ መወዳደርቲ ኣልቦ ሃገር እያ። ወናኒት እቶም ዝዓበዩ ናይ ቴክኖሎጂ ካምፓኒታት እያ ከም በዓል ኣፕል ማይክሮሶፍትን ጎግልን ዝኣመሰሉ። ባጤራ እውን እቲ ከም ሕሱም ኣብ ዕዳጋ ዝዘውርን ዝሓየለን እዩ። ፖለቲካዊ ጽልዋ ኣብ ዓለም ኣብ ናይ ኣህጉራዊ ፖሊሲታት ምሕጻጽን ናይ ንግዲ ውዕላትን ምስ ተፈላለያ ውድባትን ሃገራትን ብዘለዋ ኪዳናት እታ ጸላዊት ሃገር ይገብራ። ብመገዲ ወተሃደራዊ ዝርግሓኣ እታ ዝለዓለት ጸላዊት ሃገር እያ። ተወሳኺ ኣብ ዓለም ብመገዲ ናይ ሆሊውድ ፊልምታት ሙዚቃዊ ስራሓትን ብሓፈሻ ብናይ ኢንተርቴይንመንት ምንቅስቓስ ኣዝያ ጸላዊት ሃገር እያ። ወናኒት እቶም ዝበለጹን ዝዓበዩን ዩኒቨርሲቲታት ብምዃና ብዝበዝሕ ተምሃራይ ንስኮላርሽፕ ተባሃጊት እያ። ቴክኖሎጂ ሕቡራት መንግስታት ኣሜሪካ ኣብዚ ዓውዲ ዓብላልነታ ርኡይ እዩ። ወናኒት ዝዓበዩ ካምፓኒታት ናይ ቴክኖሎጂ ከም ማይክሮሶፍት ኣፕል ጎግልን ካልኦትን እያ። ተወሳኺ ኣብ ሰብ ሰርሖ ብልሒ ወይ ኣርቲፊሻል ኢንተልጀንስ ከምኡውን ዩሮስፔስ ወይ ናይ ህዋ ምርምር ባዮቴክኖሎጂ ማለት ኣብ ናይ ስነ ህይወት ቴክኖሎጂን ብትገብሮ ዓብዪ ወፍረን ኣበርክቶን ኣብ ቀዳማይ ደረጃ ትስራዕ። ቁጥሪ 2 እቲ ኣብ ዓለም ካልአይቲ ዝሓየለት ሃገር ቻይና እያ። ካብ ግዜ ናብ ግዜ ኣብ ቁጠባን ወተሃደራውን ቴክኖሎጂን ዝለዓለ ዕብየት ተርኢ ዘላ ሃገር እያ። ቁጠባዊ ሓይሊ ቻይና ብ19 ትሪልዮን ኣብ 2024 እታ ካልኣይ ዝዓበየ እትዋት ክትእቱ ትፅቢት ዝግበረላ ሃገር እያ። መንቀሊ ናይዚ ውፅኢት ዕብየት ኢንዳስትሪታትን ናይ ፍርያት ዓብላልነትን ንግድን እዩ። ከምኡውን ብናይ 2013 ዝሓዘቶ መደብ ናይ BRI ወይ ኣብ ልዕሊ ናይ 150 ሃገራት ወፍሪ ናይ ምግባር እዩ። ጽልዋ ኣብ ኤስያ ኣፍሪቃን ኤውሮጳን ዓብዪ እዩ። ቻይና ብናይ ከም 5G ቴክኖሎጂ
ناي بإلكترونيكس سرحة مخاينن جرين إنرجين أب عالم قلاسيت بمخانا أب قطب عبيد صلوا كابز قبرولا صلاتاتيهم وتهدراوي حيلي كابز حالف 20 عامت جميرة أب زمناو أطوار عبي عبيتها آريا بزيادة أمدى حيل بحرن ناي سايبر بقعتن أب ناي مسائل تكنولوجين إزي أب زوبا سلماو كانس اتاونانيت زحيل وتهدراوي حيلي قبرا بوتهدراوي حيلي بدرجة عالم بدحر حبرات منقصات أمريكان روسيان أب سالساي درجات السرع ناي مكلخال باجتا كاب عامت ناب عامت إنا وسخ زخير كوينو ناي زعامت 300 بليون دولار يو بناي أب كترانن صرجان مجد باوراتن بحاجزن لقحن نأب ممعبال زركب حاجرات بتأبركتو أب بوليتيكاون قطباون تربحيتيا بزي كازي بأب بايتو تتزلوا قوامي أبالنت أب عالم لخاو دبلوماسي بلعل درجات صوتل تكنولوجي شاينا قلت في عبيتي زرزلو بكم بعال تيليكومنيكيشن سبسورحو بالحوي artificial intelligence أم محدث ساعاتن بتقبرم وفرتات أب عالم بتكنولوجيا دحر حبرات منقصات أمريكا كال أي درجات سرع تكال هاوي حدا كابن تشاينا نقدمي زدفوا زلو تكنولوجيو قطر سلسته أب عالم اتاسالسي تزحيلت هاجر روسيا نزي درجة نخلو اقاداتاتن عالم لخاو تنصلتاتن قديمايا عقباتو وتهدراوي حيلي روسيا أبو تهدراوي حيلي حانت كابتن زحيلة هاجراتها بزيادة أم نيكولارن زبناو سرعته مسايلن أطوارا سلطن أدمعنيو علامو ما مهرام بناي زلوون بقعتون لعلوا إيد نختحز يحجزوا أبز جزية جيد جيفن ناي كوينات تمكرو زلوو وتهدراو حيلي تونن بوتهدراو حيلي دحر حبرات منقصات أمريكا أبكال أي درجة تسرع بوليتيكاوي صلوا زعابي منشي وتوتروسيا بتسود حيلي زعاتيو بزيادة بحرياو غاز بزي صقا أبلعل هاجرات أوروبا صلوان قتحدر يحجزا توساغي أبلعل مأخلاي مبراغن أفريكان بمجد وتهدراون دبلوماسن عبيد صلوا ألوا نايك أوامنت أبالنت بايتو تصطتا أبوتو كله قطباو حيلي قطبا روسيا مسنا حبرات منقصات أمريكا كوادادر كله بمتقنو نشتويو انتو خنا كابتن زعابي تعاتاوي فريات زفريا هاجراتيا قطبا زيادة أبسدد نايغازن ندادن يزمركوس بنصارو اتزوسخ امبر زي اللعال اقاداتاتون عب قطبا عبي حقوافيز فترلا تكنولوجي روسيا أمداي سايبر علم لخاو تفلاتنات ألوا نتمعبو الملكت ناي سايبر تتقيمة أبوليتيكاو مداي بمجدي هايبرد ويرفير تربحيا بزا أقباب ولا كام موادادر تأب قطبا دخم تبل نديبلوماساوي وي بوليتيكاو تصلوا أجن حقازيو انتو خونه أبزا عودي مستن لعلوت 10 زبلت هاجرات أي تسرحنيا كبرات تخاتاتلتي نتوم سابسكرايب زي جوبركم سابسكرايب جيركم نخط تحبابوروني لتحتنا عنا حاتتكم نتوم زجوبركم يغني يلي قطري 4 رابعيت زحيلت هاجر أب عالم هندية حنت كابتن أب قطبان وتهدراون عبي عبي زريا زلوا هاجراتيا قطباوي حيلي هندي أب عالم بسلسلة 7 تريليون اتحامشيت زعابي قطباوي حيلي زلوا هاجريا أبز جزية قطباء عبيت النار أيو زخيد زلو كاندي منش قطباء فرياتنا هزباو أقولقلت IT وي كمبيوترن حرشان يوم توسختي أبز جزية نستفعل على طراتات كون نستفعل على ناوتي أمتيا
ኣብ ናይ መወዳእታ ቅርጹ ምትሓዝ ወይ ኣብ ናይ መፈጸምታ ፍርያቱ ብምብጻሕ እትልለ ሃገር ኮይና ኣላ። ወተሃደራዊ ሓይሊ ሂንዲ ሓንቲ ካብተን ዝዓበየ ብዝሒ ወተሃደራዊ ሓይሊ ዘለዋ ኮይና ዕጥቆም ናብ ዘበናዊ ኣብ ምቕያሩ ኣብ ዝለዓለ ጻዕሪ ትርከብ። ወናኒት ዝማዕበለ ስርዓተ መሳይል ኒኩለርን ዝተረቓቐ ሓይሊ ባሕርን እያ። ናይዚ ዓመት ወተሃደራዊ ባጀታ ልዕሊ 80 ቢልዮን ዶላር እዩ። እዚ ሓንቲ ካብተን ዝዓበየ ባጀት ኣብ ወተሃደራዊ መዳይ ካብ ዝስላዕ ሃገራት ትገብራ። ኣብ ዓለም ብወተሃደራዊ ሓይላ ኣብ 4ይ ደረጃ ትስራዕ። ፖለቲካዊ ጽልዋ ኣብዚ ግዜ ንፖለቲካዊ ጽልዋ እናዓበይዎ ዝኸዱ ዘለዉ በቶም እናዓበየ ዝኸድ ዘሎ ቁጠባ ኣብ ናይ ሃገራት ሽርክነት እትኽተሎ ቅድን ኣህጉራዊ ሽታፍያን እዩ። ኣብ ኣፍሪካ ኤውሮጳን ደቡብ ምብራቕ ኤስያን ዘለዋ ዲፕሎማሲ ካብ ግዜ ናብ ግዜ እናዓበየ ኸይድ ኣሎ። ቴክኖሎጂ ሂንዲ ኣብ ናይ ህዋ ምርምር ዓብዪ ዕብየት ተመዝግብ ዘላ ሃገር እያ። ሳተላይት ንምምዕባል ሓደ ካብ ውጥናታዮም ዘለዉ ኣብ ኣይቲ ዘለዎ ዓቕሚ ንቴክኖሎጂያ ንቅድሚት ኣብ ምምእዛን ዓብዪ ግደ ይጻወት ኣሎ። ዛጊት ሂንዲ ኣብ ርኡይ ዕብየት እምበር ምስተን ዝበለጸ 10 ናይ ዓለምና ሃገራት ኣብዚ ዓውዲ ክትስራዕ ኣይከኣለትን ኣላ። ቁጽሪ 5 ሓምሸይቲ ዝሓየለት ሃገር ናይ ዓለምና ጀርመን እያ። እዚ ደረጃ ብዘለዎ ዓብዪ ቁጠባን ፖለቲካዊ ጽልዋን ያበቂዓቶ። ቁጠባዊ ሓይሊ ጀርመን ብኸባቢ 5.2 ትሪልዮን ዶላር ጂዲፒ ኣብ ዓለም ብቁጠባ ኣብ 4ይ ደረጃ ትስራዕ። ከም ማእኸል ሞተር ቁጠባ ናይ ኤውሮጳ እያ ትጥምት። ትፍለጠሎም በቶም ብዝሒ ዘለዎም ፋብሪካታት ብዝያዳ ኣብ ናይ ምፍራይ መኻይንን ስራሓት ናይ ኢንጂነርን እዮም። ኣብ ናይ ምንጪ ፀዓት ዘለዎ ዓቕሚ እውን ኣብ ናይ ቁጠባ ዓቕሚ ክብካብ ዘብሉ ረቋሒታት እዮም። ወተሃደራዊ ሓይሊ ኣብዚ መዳይ ብፍሉይ ትጽዋዕ ሃገር ኣይኮነትን። እንተኾነ ኣብ ኔቶ ካብተን ቀንድን ጸለውትን ሃገር እያ። ኔቶ ማለት እቲ ዝዓበየ ውድብ ወይ ጥርናፌ ናይ ወተሃደራዊ ሓይሊ ዓለምና እዩ። ዘበናዊ ወተሃደራዊ ሓይሊ ንኽህልዋ ዓብዪ ባጀት እያ ትስልዕ። እቲ ስልዖ ባጀት ንውሕስነት ኤውሮጳ ምስ መሻርክታ ኣብ ግምት እናኣተወት እያ። ፖለቲካዊ ጽልዋ ኣብ ሕብረት ኤውሮጳ ዘለዋ ጽልዋ መወዳደርቲ የብሉን። ሕብረት ኤውሮጳ ኣብ ዓለም ዓብዪ ጽልዋ እዩ ዘለዎ። ጀርመን ዳርጋ ናይ ዝውድብ መራሒት እያ። ኣብ ሕብረት ኤውሮጳ ኣብ ዝረቁ ሕግታት ናይ ክሊማ ቁጠባ ኮነ ስደተኛታት ርእይቶ ጀርመን ኣገዳሲ እዩ። ቴክኖሎጂ ኣብዚ ዓውዲ ቀንዲ ትፍለጠሎም ኣብ መዳይ ኢንጂነርን ኣብ ናይ መኻይን ቴክኖሎጂን ኣብ ናይ ሓምላይ ፀዓትን እዮም። ኣብ ሰብ ሰርሖ ብልሕን ዘበናዊ ማሽናትን ዓብዪ ወፍርያ ትገብር። ኣብ ዓለም ብመዳይ ቴክኖሎጂ ኣብ 4ይ ደረጃ ትስራዕ። ክቡራት ተኸታተልቲ ናይ ሎሚ ጻንሖትና ነዝመስል ክሳብ ኣብ ስዕብ መደብና ንራኸብ ሰሰናይ እናተመነኹ ይፋነወኩም።